بسم آب وولد ومنفس قدوس أحد أملاك آمين. سلام دكت واحد حواتي كما يوعلكم كما يمسيكم ببساعتكم سلام تكونوا بعلتم ملء تسفائية بأركس نلوم حجي يزمت أخو دحري تنسائي كريستوس زلوا معالتتات كاوسونيكس كاوسن بتراج ماي تنسائي انتاي تباهيلن يصوعا ترجمان كذب الحجة مزين يخو سناي مكتتال لايك شير سبسكرايب مقبر أي ترسعوا بأركس أو دحري تنسائي زلا سوني ማዕዶት ተባሂላት ጽዋዕ ማዕዶት ማለት ምስጋር ማለት እዩ ማዕዶት ተባሂላት ጽዋዕሉ ምክንያት ኣብ ወንጌል ዮሐንስ 19:18 ኣብ መጽሓፍ ሮሚ 5:10-17 ጎይታናን መድኃኒናን ኢየሱስ ክርስቶስ ብሞቱን ትንሣኤኡን ንነፍሳት ካብ ሲኦል ኣውጽኡ ናብ ገነት ምስጋሩ ንምዝካር ማዕዶት ተባሂላት ተሰይማላ ማዕዶት ማለት ምስጋር ማለት እዩ ምስጋር ከም ምዃን መጠን ድማ ነፍሳት ብዕለተ ዓርብ ስቕለት ጎይታና መድኃኒና ኢየሱስ ክርስቶስ በአካል ነፍሲ ናብ ሲኦል ወሪዱ ነጻነትን ተሰብከሎም ሓራን ተውጾሙን እዛ መዓልቲ ድማ ማዕዶት ተባሂላት ጽዋዕላ ሶኒ ነዚ ኣቀዲሙ ዝተፈጸመ ግብሪ ተዘክርን ተስተንትንን ስለ ዝኾነት ማዕዶት ትበሃል ሶሉስ ድማ ቶማስ ትበሃል ቶማስ ተባሃለሉ ምክንያት ድማ ኣብ ወንጌል ዮሐንስ 20:24-30 ኣብ ዕለተ ትንሣኤ ሰንበት ምሸት ጎይታናን መድኃኒናን ኢየሱስ ክርስቶስ ሐዋርያት ኣብ ዝተረኸቡሉ ኣብ ዕጹብ ገዛ ኣትዩ ክግለጸሎም ከሎ ኣብ መንጎኦም ድማ ሐዋርያ ቅዱስ ቶማስ ኣይነበረን ጸኒሑ ካብ ዝነበረሉ ምስ ተመለሰ ካልኦት ሐዋርያት ትንሣኤ ጎይታ ምስ ነገርዎ ከይረኣኾ ይኣምንን እየ ብምባሉ ኣብ ሰሙኑ ጎይታናን መድኃኒናን ኢየሱስ ክርስቶስ ዳግማይ ቶማስ ኣብ ዝተረኸቡሉ ስለ ዝተገለጸን ኣማን እምበር ዘይኣማን ይትኾኑ ኢሉ ድማ ንሱ ምዃኑ ስለ ዘረጋግጸሉን ነዚ መዘከርታ ክኸውን ተባሂሉ ድማ ዝዓለት እዚኣ ብቶማስ ተጸዊዓላ ረቡዕ ድማ አልዓዛር ትበሃል ኣብ ወንጌል ዮሐንስ 11:38-46 ንረኽቦ ፈታዊ ክርስቶስ ዝኾነ አልዓዛር 4 መዓልቲ ድሕሪ ምማቱ ካብ መቃብሩ ጸዊዑ ጎይታ ስለ ዘተንስኦን ብዙሕውን ነዚ ተኣምራት ሪኦምን ሰሚዖምን ብጎይታ ስለ ዝኣመኑ ኣብታ ዕለት እቲኣ ድማ ጎይታ ትንሣኤን ህይወትን ኣነ እየ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ ብምባል ብግልጽ ስለ ዝመሃረን ስለ ዝተረኣየን እዛ መዓልቲ እዚኣ ድማ ዓብይ ግብሪ ትንሣኤን ምዝካር አልዓዛር ተባሂላት ጽዋዕ ሓሙስ ድማ ሓሙስ ኣዳም ተባሂላት ጽዋዕ ኣዳም ኣብ ወንጌል ሉቃስ 24:35-49 እቲ ብጌጉ ዝወደቐን ሞት ተፈርዶን ቀዳማይ ሰብ ኣዳም እዩ ስለ ዝተጣዓሰ ድማ ናብ ገነት ዳግማይ ከም ዝምለስ ኣምላኽ ድማ ካብ ጓልጓልካ ተወሊደ 5 መዓልትን ፈረቓን ከድሕነካ እየ ተስፋ ዝተሃወ ድማ ቅድሚ ኩሉ ድማ ባዕሉ ኣዳም ስለ ዝነበረ ኣዳም ተስፋ ተፈጺሙሉ ምስ ደቁ ናፍታ ዝቐደመት ክብሪ ስፍርኡ ገነት ንምእታው መዘከርታ እዛ 5 መዓልቲ ሓሙስ ኣዳም ተባሂላት ጽዋዕ ዓርብ ድማ ቤተ ክርስቲያን ትበሃል ኣብ ወንጌል ማቴዎስ 26:26-29 ግብረ ሐዋርያት 20:28 ብክርስቶስ ደም ተዓዲጋ ኣብ ዝተመስረተት ቤተ ክርስቲያን ዓብይ መዘከርታ ብምዃና ኣብ ሰሙነ ፋሲካ ዘላ ዓርቢ ቤተ ክርስቲያን ተባሂላት ጽዋዕ ቤተ ክርስቲያን ማእኸል ስብከትን ጸሎትን ትንሣኤን ኣካል ክርስቶስ ቤተ እግዚአብሔር ምዃና ኩላትና እንፈልጥ ሓቂ እዩ ቀዳም ድማ ኣንስቲ ተባሂላት ጽዋዕ ኣንስቲ ዝተባሃለትሉ ምክንያት ድማ ኣብ ዘመነ ስጋዊኡ ኣብ ዘመነ ስግኡ ንጎይታናን መድኃኒናን ኢየሱስ ክርስቶስን ንሐዋርያትን ብገንዘብን ብጉልበትን ዘገልገሉን ኣብ እዋን ስቕለቱ ድማ ዋይ ዋይ እናበላ ክስካዕ ቀራንዮ ዝሰዓባ ከይወግሐ ከሎ ድማ ኣብ ዕለተ ትንሣኤኡ ቅድሚ ሰንበት ብለይቲ ናብ መቃብር ጎይታ ጨና ሒዘን ብምግስጋስ ቅድሚ ዝኾነ ካልእ ሰብ ትንሣኤ ክርስቶስ ዝተገለጸለን ቅዱሳን ኣንስቲ መዘከርታ ንክኸውን ኣንስቲ ተባሂላት ጽዋዕ ሰንበት ድማ ዳግማይ ትንሣኤ ትበሃል ኣብ ወንጌል ዮሐንስ 20:24-30 እዚ ምስ ናይ ቶማስ ዝተተሓዘ እዩ ከምቲ ኣብ ዕለተ ሰሉስ ዝተገለጸ ቅዱስ ቶማስ ኣብ ቀዳሚተ ሰንበት ትንሣኤ ጎይታ ንሐዋርያት ክግለጽ ከሎ ስለ ዘይነበረ ንትንሣኤ ጎይታ ብሰሚዐ ጥራይ ዘይኮነስ ዝረኣዮም እቲ ክምስክር ደልዩ ከይረኣኾ ይኣምን እየ በለ ምክንያቱ ክይዱ ብስመይ በአብን ወልድን መንፈስ ቅዱስን እናአመንኩም እናጠመቅኩም ደቂ መዛሙርተይ ግበርዎም ስለ ዝበለ ቶም ካልኦት ሪኢና ኢሎም ክምህር ከለው ኣነ ኸሰሚዐ ኢለ ድየ ክምህር ኢሉ ድማ ከይረኣኹ ኣይኣምንን በለ
ጎይታና መድኃኒና ኢየሱስ ክርስቶስ ድማ ናይ ልቡ ፈሊጡ ኣብ ሰሙኑ ዳግማይ ንሱ ኣብ ዝተረኸብሉ ተገለጸሎም እሞ ንቶማስ ሐዋርያ ድማ ኣጻብዕኻ ናብዚ ኣምጽእ ንእዳወ ይረአ ኢድካ ከዓ ናብዚ ኣምጽእ እሞ ናብ ጎነ የእትዎ ኣማን እምበር ዘይኣመነ ኣይድኹን ኢልዎ ድማ ቦሎ ማለት እዩ። ንሱ እውን ከምኡ ገበረ። እዳው ግና እሳተ መለኮት ስለ ዝተንከፋ ቆርየን ተረፋ። ጎይታና መድኃኒና ኢየሱስ ክርስቶስ ግና ምሒርዎ እዩ። ቶማስ ድማ መሊሱ ጎይታይን ኣምላኸይን ኢሉ በቲ ሓደ ኣምላኽነቱ በቲ ካልእ ድማ መሓርነቱ ጎይትነቱን መስከረ። ስለዚ እዛ መዓልቲ ጎይታናን መድኃኒናን ኢየሱስ ክርስቶስ ዳግማይ ትንሣኤኡ ዘረጋገጸላ ምስጢር ንሐዋርያት ዝገለጸላ ስለ ዝኾነት ዳግማይ ትንሣኤ ተባሂላ ትፍለጥ ማለት እዩ። ዝነጠበን ዝጎደለን ብኣፈት ጉሃን መላእኽቲ ተኣርምለይ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ጠቃሚ ኮይኑ ተረኺብኩሞ ሼር፣ ላይክ፣ ሳብስክራይብ ምግባር ኣይትረስዑ።